ሲ ኣብ ሊብያ ብዙሕ ሽግር ኢኻ ኣሕሊፍካ፣ ንስኻን እቶም ጀምዓ ምሳኻ። እስከ ከመይ ኢኻ ናይ ሊብያ ህይወት እስከ ዕልለኒ ንእሽተይ። እቲ ናይ ሊብያ ህይወት ብኸመይ ከዕልለካ ያሲኖ መስለካ? ንብዙሓት እዚ ከተዕልለሉ ዝጸናሕካ ናይ በዓል ዘለጤን በሎ፣ ናይ በዓል ምስራታ በሎ፣ ዛውያ ዶ ገለ ዝበሃል፣ እዚ ብምሉኡ ግፍዕታት ሒዞሞ መጺኦም ከም ትሮማ ኣብ ሕማም ኣብ ስቓይ ኣለዉ። እንታይ ኮንካ ኣለኻ? ስለምንታይ እዛ ሰዓት እዚኣ ከምዚ ትኾን ኣለኻ? ነጊሩ ካብኡ ኸ ካብቲ ደለኻዮ ንኽትወፅእ። ንኽትወፅእ፣ ካብቲ ደለኻዮ ጸልማት ንኽትወፅእ እንታይ ክትገብር ኣለካ? መገዲ ይመርሓካ ማለት እዩ። ኣበይ እዩ ዓድኻ? ምስ ዓርከይ ዕድመ ነይሩና ብሓደ ውራይ። ሻቡ ኣብኡ እንተስ ንልዝብ እንተስ ንቕርርብ። ኣበይ ገዛውትኻ? ኣብ ክስታይ። ኣብኡ ዶ ኣበይ? ኣንጉሎ እንዳቦይ ሃብቱ ጥቓ እንዳደይ ለቱ። እናሉ ገለን ይሓቱ ገለን ይምልሱ። ሻቡ ኣነ ድማ ብኢደይ ገለ እንተተጋጠምና ምስ ጎዮ መተዓልልተይ ነቲ ዝነበረ ኣብ የማናይ ጎነይ። ስምዓኒ ዝሓወይ፣ ኣበይ ግዳ ዓድኻ? እንተልክዎ፣ ከመ ቅጽበት ገጹ ቀያይሩ ቃላት ደራዲሩ ኣካበለኒ። ተደሊኻ በል ኣበይ ገዛውትኻ፣ ኣበይ ተማሂርካ? ተዘይኮነ፣ ንዮ በለለይ፣ እዛ ኣውራጃዊት ሕቶኻ። ወይላይ። ኣበይ ዓድኻሲ ተነቃፊት ሕቶ ኮይና። ምስ ሰብ ድዕሎ ኣሎ። እቲ ኣበይ ዓድኻ ድብል ሰብ ኣውራጃዊ ስለ ዝኾነ ንዓይ ኣየድልየንን እዩ። ኣንታ ህይወት ኣላፊንካ ህይወት ንኸትፈጥር፣ መላፍንቲ ኣሰኒኻ ክትምርዖ ምሒር ትመጣጠር። ዝግ እሞ በል። ምንባብ ብዙሕ ኣይኮንኩን ኣነ። እንታይ ማለት እዩ ቅድም ምስ ነብስኻ ትምርዖ ሳሚ ሓወይ? እንታይ ማለት እዩ? ንሰበይተይ ግን እንታይ ኢለ ዝገልጻ ኣነ ምስለካ? ንሰበይተይ ከማን ኣይብላን እየ። ከም ሰብ ምብህሃል እዩ፣ ክትበሃሃል እዩ። ንሎማዓንቲ ጥራይ ንነብር ህዝቢ። ህዝቢ፣ እወ። ጽባሕ በቃ ኣምላኽ ይፈልጥ።